ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተኸታተልትና ከመይ ትውዕሉ? ንሕጂ ዝተዳለወ ዜና ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ብኣርእስታቱ ክፍልም። ሕርሻዊ ልምዓት ከርከበትን ሞግራይብን ኣብ ምህርቲ ኣሕምልትን ፍረታትን ዘተባብዑ ውፅኢት ይርከቡ ኣለዎም። ኣብ ሰሜናዊ ቀይሕ ባሕሪ ኣብ ትግባረ መደባት ወፍሪ ክታበት ንፍዮን ሩቤላን ተዘትዩ። ኣብ ዓዲ ጉልቲ ንኡስ ዞባ ዓረዛ መጠን ሕርሲ ኣብ ትካላት ጥዕና ብልዕሊ 10 ሚእታዊት ዓብዩ። ፈረንሳ፣ ግብፅን ዮርዳኖስን ኣብ ወሽመጥ ቃዛ ዘላቒ ምቁራፅ ተኹሲ ክትግበር ጸዊዐን። ኣብ ጀርመን ኣንጻር ፖሊሲታት ኪዳን ሰሜን ኣትላንቲክ ኔቶ ዝቐንዐ ሰላማዊ ሰልፊ ተኻይዱ። ኣብ ማዕሙቕ ሰላማዊ ውቅያኖስ ዝካየድ ዘሎ ዕደና ማዕድናት ማያዊ ብከላ ከየስዕብ ተሰጊኡ። ዝርዝር ዜና። ኣብ ሕርሻዊ ልምዓት ከርከበትን ሞጎራይብን ጎኒ ጎኒ ልምዓት ኣካልን ኣሕምልትን ዝተፈተኑ ከም ሱፍ፣ ጡጥ፣ ፋሱልያን ማንጉስን ብርኩት ምህርቲ ከም ዝሃቡ ተሓቢሩ። ንጸብጻብ ወኪል ኤሪና ቀዳዊ ተወልደ ዳናይት ተስፋዝጊ ከተቕርቦ እያ። ብኮርፖሬሽን ዘራእትን ጥሪትን ኣብ ንኡስ ዞባታት ከርከበትን ድገን ዝካየድ ዘሎ ሕርሻዊ ልምዓት ኣተባባዒ ውፅኢት ይርከበሎም። ኣካየዲ ስራሕ ፕሮጀክት ሕርሻ ከርከበት ኣቶ ገብረ ማርያም መሓሪ፣ እቲ ፕሮጀክት ልዕሊ 300 ሚልዮን ሜትር ኪዩብ ማይ ዝሓዘ ዲጋ፣ ዓበይቲ ኣከፋፈልቲ ባስካታት ዝተማልአ ስርዓተ መስኖን ኣስታት 10,000 ድሉው መሬትን ዝውንን ኣብ ርእሲ ምዃኑ፣ ብሞያውያን ስለ ዝምራሕ ርሒብ ናይ ልምዓት ባይታ ተነጺፉሉ ከም ዘሎ ብምጥቃስ፣ ውፅኢት ናይቲ ዛጊት ተዓሚሙ ዘሎ ስራሕ ብመንጽር ዕድላት ሽቕለትን ምህርትን ክረአ እንከሎ ዘተባብዕ ምዃኑ ኣረዲኡ። ጎኒ ጎኒ ልምዓት ኣካልን ኣሕምልትን ከም ሱፍ፣ ጡጥ፣ ፋሱልያን ማንጉስን ዝኣመሰሉ ናይ ቅብኣት ዘራእትን ፍረታትን ተፈቲኖም ብርኩት ምህርቲ ክህቡ ከም ዝበቕዑ ዝጠቐሰ ኣቶ ገብረ ማርያም፣ ነበርቲ ረኺቦሞ ዘለዉ ናይ ስራሕ ዕድልን ኣጥርዮሞ ዘለዉ ተመክሮን ተወሳኺ ረብሓ ናይቲ ፕሮጀክት ከም ዝኾነ ገሊጹ። ኣብ ሕርሻ ሞጎራይብ ንኡስ ዞባ ድገ ንዝካየድ ዘሎ ልምዓት ባናናን ተምርን ብዝምልከት ሞያውያን ኣድሓኖም ታደሰን እስማዒል እድሪስን ኣብ ዝሃብዎ ሓበሬታ፣ እቲ ከባቢ ንልምዓት ኣሕምልትን ፍረታትን ብሓፈሻ ንልምዓት ባናናን ተምርን ድማ ብፍላይ ምቹእ ምዃኑ ከም እተረጋገጸ ብምጥቃስ፣ ብፍላይ ኣብ 7 ሄክታር ዝለምዐ ባናና ጽቡቕ ምህርቲ ይሕፈሶ ከም ዘሎ ሓቢሮም። ብውሑድ ዓቐን ዝተፈተነ ተምሪ እውን ጽቡቕ ውፅኢት ስለ ዝተረኽቦ ንምስፍሑ መደብ ከም ዘሎ እቶም ክኢላታት ወሲኾም ገሊጾም። ነበርቲ ብወገኖም ቀንዲ ተረባሕቲ ናይቲ ኣብ ከባቢኦም ዝካየድ ዘሎ ሕርሻዊ ልምዓት ስለ ዝኾኑ፣ ንምምዕባሉ ኣብ ዝካየድ ጻዕሪ ኣበርክቶ ከም ዝገብሩ ገሊጾም። ሚኒስትሪ ጥዕና ኣብ ራብዓይ ሰሙን ወርሒ ሚያዝያ ብደረጃ ሃገር ወፍሪ ክታበት ንፍዮን ሩቤላን ከምኡውን ዕደላ ቫይታሚን ኤ ንምክያድ ንዘውፅኦ ውጥን ንምትግባር ኣብ ዞባታት ዘተ ከካይድ ቀኒሎ። ኣብ ሰሜናዊ ቀይሕ ባሕሪ እውን ኣብ ኣተገባብራ መደባት ወፍሪ ዘተየ ናይ ክልተ መዓልታት ርክብ ተኻይዱ። ወኪል ኤሪና ደምሳስ ጸጋይ ብመልክዕ ጸብጻብ ኣዳልይዎ ኣሎ። ኣርሴማ ኣስመሮም ክተቕርቦ እያ። ብጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ዝተወደበ ኣብ ትግባረ መደባት ወፍሪ ክታበት ንፍዮን ሩቤላን ከምኡውን ዕደላ ቫይታሚን ኤ ዝዘተየ ርክብ ብ29 30 መጋቢት ኣብ ባጽዕ ተቓኒዖም። ኣብቲ ሓለፍቲ ኣሃዱታት ማሕበራዊ ኣገልግሎት ኣብ ንኡስ ዞባታትን ሰብ ሞያ ጥዕናን ዝተሳተፍዎ ርክብ፣ ሓላፊ ጨንፈር ጥዕና ዶክተር ሄኖክ ተኪኤ ኣብ ዘስምዖ ቃል፣ ሚኒስትሪ ጥዕና ቀረብ ብቑዕን ውሑስን ክታበት ንምርግጋጽ ዘይተሓለለ ጻዕሪ ከካየድ ምጽንሑ ብምጥቃስ፣ እዚ ኣብ ራብዓይ ሰሙን ወርሒ ሚያዝያ ክካየድ ተወጢኑ ዘሎ ወፍሪ ክታበት ንኽዕወት ከም ወትሩ ምስ መሻርኽቲ ብምውህሃድ ከም ዝስራሕ ገሊጹ። ሓላፊ ሃገራዊ መደብ ክታበት ኣቶ ቴድሮስ ይሕደጎ ብወገኑ፣ ኣብዚ ናይ ሎሚ ዓመት ወፍሪ ክታበት ኣብ ክሊ ዕድመ 9 ወርሒ ክሳብ 5 ዓመት ንዘለዉ ህጻናት ናይ ንፍዮን ሩቤላን ክታበት ክካየድ፣ ጎኒ ጎኒ ድማ ዕደላ ቫይታሚን ኤ ክወሃብ ምዃኑ ብምሕባር፣ ቅድሚ ሕጂ ኣብ ዘይተኸትቡን ክታበት ጀሚሮም ኣብ ዘይወድኡን ዘተኮረ ከም ዝኾነ ኣገንዚቦም። ኣብቲ ናይ ዘተ መድረኽ ነፍሲ ወከፍ ንኡስ ዞባ ምስ ብዝሒ ህዝባን ጂኦግራፊያዊ ኣቀማምጣን ዝኸይድ ንኡስ ውጥን ትግባረ መደባት ክታበት ኣዳልያ ከተቐርብ እንከላ ብርእይቶታት ተሳተፍቲ ድሕሪ ምህብታሙ ጸዲቖም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ዘስማዓቶ መዛዘሚ ቃል፣ ህዝቢ ድሉው ኮይኑ ምእንቲ ክጸንሕ ንኣመሓደርቲ ከባብን ዓድታትን ግቡእ ሓበሬታ ንምስናቕ ዞባ እጃሙ ከልዕል ምዃኑ ብምርግጋጽ፣ ኩሉ ኣካል መንግስትን ህዝብን ነቲ ወፍሪ ንምዕዋት ኣበርክትኡ ከዕዝዝ ተላብያ። ወፍሪ ክታበት ንፍዮን ሩቤላን ብደረጃ ሃገር ካብ 24 ክሳብ 28 ሚያዝያ ክካየድ እዩ። ኣብ ንኡስ ዞባ ዓረዛ እትርከብ መደበር ጥዕና ዓዲ ጉልቲ ብእተካይዶ ስሩዕ ጎስጓስን ክትትልን ኣብ ዝሓለፈ ክልተ ኣዋርሕ መጠን ሕርሲ ብልዕሊ 10 ሚእታዊት ዓብዩ። ሓላፊ እታ መደበር ጥዕና ነርስ መድሃኔ ተስፋስላሴ ኣብ ዝሃቦ ሓበሬታ፣ ኣብ 2023 መጠን ሕርሲ ኣብ ትካል ጥዕና 16 ሚእታዊት ዝነበረ፣ ኣብ 2024 ናብ 20 ሚእታዊት ንምዕባዩ ብዝሰላሰል ዘሎ ዝተዋሃደ ዕዮ፣ ኣብዘን ዝሓለፋ ሰለስተ ኣዋርሕ ብ10 ሚእታዊት ክብ ከም ዝበለ ገሊጹ። ኣብታ መደበር ጥዕና ክትትል ቅድምን ድሕርን ሕርሲ፣ ምርመራ HIV ኤድስን ካልኦት ተመሓላለፍቲ ሕማማትን፣ ኣገልግሎት ውጥን ስድራ ቤትን ህጹጽ ረድኤትን ከምኡውን ካልእ ከም ዝወሃብ ዝሓበረ ነርስ መድሃኔ፣ ዘሎ ሕጽረታት ፍታሕ ክናደየሉ ተማሕጺኑ። ኣመሓዳሪ ምምሕዳር ከባቢ ዓዲ ጉልቲ ኣቶ መሓሪ ጽገ ዮሃንስ ብወገኑ፣ እታ መደበር ጥዕና ንነበርቲ ምምሕዳራት ከባቢ ዓዲ ቀምሾ፣ ዓዲ ጉልትን ዓዲ በልሰይን ዝምስገን ኣገልግሎት ትህብ ከም ዘላ ብምግላጽ፣ ኣብ ቁጽሪ ኣብታ መደበር ጥዕና ዝሓርሳ ኣዴታት ዝተራእየ ወሰኽ ውጽኢት ናይቲ እናበረኸ ዝመጽእ ዘሎ ንቕሓት ከም ዝኾነ ኣረዲኡ። መደበር ጥዕና ዓዲ ጉልቲ ካብ ዓረዛ ንሸነኽ ሰሜን ኣስታት 6 ኪሎ ሜትር ርሒቓ ትርከብ። ነበርቲ ንኡስ ዞባ ኣቑርደት ካብ ዝሓለፈ ወርሒ ጥሪ ጀሚሮም ብክኢላታት እናተኣልዩ ሰፊሕ ሓመድን ማይን ናይ ምዕቃብ ወፈራታት የካይዱ ኣለዉ። እቲ ኣብ ናይ ሕርሻ ቦታታትን መጋጫታትን ዝሰላሰል ዘሎ ስራሕ ኣከባቢ ብምርጋእ እቶታውነት ንምኽዕባትን ሃብቲ ገረብ ንምስሳንን ከም ዝኾነ ኣዋሃዲ ንጥፈታት ምዕቃብ ሓመድን ማይን ልምዓት መስኖን ኢንጂነር ተኽለ ሃይማኖት የዕብዮ ገሊጹ። ዛጊት ኣብ 16 ምምሕዳራት ከባቢ 1200 ሄክታር ከም ዝተዛለየን እቲ ስራሕ ብጽቡቕ ይቕጽል ከም ዘሎን ድማ ሓቢሩ። ተሳተፍቲ ብወገኖም ውጽኢት ናይቲ ኣቐዲሙ ዝተሰላሰለ ተመሳሳሊ ዕዮ ብጋህዲ ይርእይዎ ስለ ዘለዉ ኣበርቲዖም ከም ዝደፍኡሉ ኣረጋጊጾም። ኣብ ንኡስ ዞባ ዓዲ ዃላ ካብ ክልተ ሰሙን ክሳዕ ሰለስተ ወርሒ ብሞያታትን ዜግነታዊ ትምህርትን ክስልጥኑ ዝጸንሑ 582 ተማሃሮ ብ22 መጋቢት ተመሪቖም። እቲ ብግብሪ ዝተሰነየ ሞያዊ ስልጠና ምዝርጋሕ መስመራት ኤሌክትሪሲቲ፣ ቀዳማይ ረድኤት፣ ተንቀሳቓሲ ስእሊ ከምኡውን መፍረ ንህብን ደርሁን ዘጠቓለለ ምንባሩ ሓላፊ ሃማመተ ኣብቲ ንኡስ ዞባ መንእሰይ ጀማል ኑር ሓቢሩ። ብደረጃ ንኡስ ዞባ ኣብ ሃገራዊ መርመራ ሻምናይ ክፍሊ ልዑል ነጥቢ ዘመዝገቡ 75 ተምሃሮ ሽልማት ዒንደማሶ ከም ዝተዓደሉ እውን ተገሊጹ። ሓላፊ ምምሕዳርን ፋይናንስን ንኡስ ዞባ ዓዲ ዃላ ኣቶ ቴድሮስ ወልደ ሃይማኖት ብወገኑ፣ ሃማመተ ንዝገብሮ ዘሎ ጻዕሪ ብምምጓስ፣ ኩለን ትካላት መንግስቲ ዓቕምን ደረጃ ፍልጠትን ኣብ ትሕቲአን ዝርከቡ መንእሰያት ንምዕባይ ብተገዳስነት ክሰርሓ ተላብዩ። ኣባላት ማሕበር ወነንቲ ታክሲ ዞባ ማእከል ትማሊ 31 መጋቢት ኣብ ቀጽሪ ኤክስፖ ወፈራ ጽሬት ኣካይዶም። ዕላማ እቲ መደብ ቀጽሪ ኤክስፖ ቅርዓት ባህላውን ሃገራውን ጽባቐና ስለ ዝኾነ፣ ጽሬቱ ንምርግጋጽን ትርኢቱ ዘብህግ ንምግባርን ከም ዝኾነ ኣቦ ወንበር ማሕበር ኣቶ መንግስ ጊላ ሚካኤል ገሊጹ። ሓላፊ ምምሕዳርን ፋይናንስን ማሕበር ኣቶ መንግስተኣብ ኣባይ ድማ፣ ኣብቲ ዕለት ዝተራእየ ወንን ተገዳስነትን መርኣያ ድልውነት ኣባላት ንዓወት ዝውጠኑ መደባት ከም ዝኾነ ኣረጋጊጹ። ተሳተፍቲ ብግዲኦም፣ እቲ ስራሕ ሕልናዊ ዕግበት ከም ዝፈጠረሎም ብምጥቃስ፣ ብደረጃ ማሕበር ዝካየድ ንጥፈታት ንምዕዋት ካብኦም ዝሕተት ከም ዝፍጽሙ ቃል ኣትዮም። ማሕበር ወነንቲ ታክሲ ዞባ ማእከል መደባት ሓምላይ ወፍሪ ልምዓት ንምዕዋት ካብ 2021 ክሳዕ 2023 ኣብ ማይ ድምነት ዝተኸሎ ፈልስታት ኣግራብ 99 ሚእታዊት ከም ዝጸደቐ፣ ስድራ ስውኣት ንምድጋፍ ዝተወሰዶ ተበግሶ እውን ካብ 2025 ክሳዕ 2023 ልዕሊ 1.8 ሚልዮን ናቕፋ ሓገዝ ከም ዝገበረ፣ ከምኡውን ትሕዝቶ ሃገራዊ ባንክ ደም ንምስሳን ኣብ ዓመት ኣርባዕተ ግዜ ብጥርኑፍ ደም ከም ዝልግሱ ሰነዳቱ የነጽሩ። ዝኸበርኩም ተኸታተልትና፣ ቀጺሉ ዝቐርብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ፈረንሳ፣ ግብጽን ዮርዳኖስን ኣብ ወሽመጥ ቃዛ ዘላቒ ምቁራጽ ተኹሲ ክትግበር ጸዊዐን። ሰለስቲአን ሃገራት ነዚ ጻውዒት ዘቕረባ ብ31 መጋቢት ኣብ ግብጺ ኣብ ዘካየድኦ ናይ ሚኒስትራት ጉዳያት ወጻኢ ኣኼባ እዩ። እስራኤል ኣብ ወሽመጥ ቃዛ ተካይዶ ብዘላ ደብዳብ ዝበዝሐ ህዝቢ እቲ ወሽመጥ ንሓደጋ ጥሜት ተቓሊዑ ከም ዘሎ ዝገለጹ እቶም ሚኒስተራት ረድኤት ክኣቱ ከተፍቅድ ጸዊዖም። ባይቶ ጸጥታ ውድብ ሕቡራት ሃገራት ኣብቲ ወሽመጥ ምቁራጽ ተኹሲ ክትግበር ኣብ ዝሓለፈ ቀረባ መዓልታት ዘሕለፎ ውሳኔ ዛጊት ኣብ ባይታ ከም ዘይተተግበረ ዝፍለጥ እዩ። በዚ ድማ እቲ ባይቶ ኣብ ልዕሊ እስራኤል ኣራሚ ስጉምቲ ክወስድ ሓያሎ ወገናት ይጽውዑ ኣለዉ። በቲ እስራኤል ኣብ ወሽመጥ ኣብ ወርሒ ጥቅምቲ 2023 ተካይዶ ዘላ ደብዳብ ኣስታት 33,000 ፍልስጤማውያን ከም ዝተቐትሉን ኣስታት 80,000 ከም ዝቖሰሉን ጸብጻባት የረድኡ። ኣሽሓት ሰልፈኛታት ጀርመን ብ31 መጋቢት ኣንጻር ፖሊሲታት ኪዳን ሰሜን ኣትላንቲክ ኔቶ ዝቐንዐ ሰላማዊ ሰልፊ ኣካይዶም። ሰልፈኛታት እቲ ኪዳን ብፍላይ ኣብ ኲናት ዩክሬን ዝኽተሎ ዘሎ ወተሃደራዊ ፖሊሲ ንኤውሮጳ ኣብ ሓደጋ ዘእቱ ምዃኑ ብምጥቃስ ብትሪ ከም ዝቃወምዎ ኣነጺሮም። ኔቶ ናብ ዩክሬን ዝገብሮ ዘሎ ወተሃደራዊ ደገፍ ነቲ ኲናት ካልእ ኣንፈት የትሕዞ ከም ዘሎ ብምሕባር ንምፍትሑ ዲፕሎማስያዊ መገዲ ክኽተል ጸዊዖም። እቲ ኪዳን ናብ ዩክሬን ንዝልእኮ ዘሎ ወተሃደራዊ ደገፍ ዝቃወም ሰልፊ ክካየድ ናይ ፈለማ ከም ዘይኮነ ጸብጻባት ይጠቕሱ። ብርክት ዝበላ ኣባል ሃገራት ኔቶ እቲ ወተሃደራዊ ደገፍ ልዕሊ ዓቕመን እናኾነ ይመጽእ ከም ዘሎ እውን ክገልጻ ጸኒሐን እየን። ኣብ ማዕሙቕ ሰላማዊ ውቅያኖስ ዝካየድ ዘሎ ዕደና ማዕድናት ኣብቲ ማያዊ ኣካል ከስዕቦ ዝኽእል ብከላ ቀሊል ከም ዘይከውን ክኢላታት ኣከባቢ ኣጠንቂቖም። ማዕሙቕ ሰላማዊ ውቅያኖስ ብክቡራት ማዕድናት ሃብታም ምዃኑ፣ በዚ ድማ ሓያሎ ሃገራት ነቲ ጸጋታት ንምግሓጥ ገዚፍ ወፍሪ የካይዳ ከም ዘለዋ ይፍለጥ። ይኹን እምበር እቲ ወፍሪ ኪኖ ቁጠባዊ ረብሓታቱ ኣብ ስርዓተ ማሕድሮ ህይወታውያን ከቢድ ሃስያ ከውርድ ጀሚሩ ከም ዘሎ ይጥቀስ። እቲ ናይ ዕደና ወፍሪ ኣብ ዝሓለፈ ዓመት ንዝተበጽሐ ብከላ ማዕሙቕ ማያት ንምግታእ ዘኽእል ኣህጉራዊ ስምምዕ ኣብ ሓደጋ ዘእቱ ምዃኑ እውን ይሕበር። ኣሜሪካ፣ ጃፓንን ኖርዌይን ዝርከበን ሃገራት ኣብቲ ወፍሪ ይነጥፋ ምህላወን ጸብጻባት ይገልጹ። ብቁጠባ ዝበልጸጋ ሃገራት ቁጠበአን ንምድንፋዕ ኣከባቢ ኣብ ግምት ዘየእተወ ንጥፈታት ከካይዳ ምጽንሐን ከም ሳዕቤኑ ድማ መጠን ብከላ ኣየር፣ ማይን መሬትን እናወሰኸ ይመጽእ ከም ዘሎ ጸብጻባት የረድኡ። ሆላንድ ንኲናት ዝደፋፍእ ወተሃደራዊ ምንቅስቓስ ተካይድ ከም ዘላ መንግስቲ ሩስያ ብ31 መጋቢት ወቒሱ። እዚ ዝግለጽ ዘሎ ሆላንድ ምስ ሩስያ ኣብ ዘዳወባ ከባቢታት ሊትዌንያ ፓትሪየት ጸረ ሚሳይል ዘጠቓለለ ኣጽዋር ክትተክል ምዃና ድሕሪ ምሕባራ እዩ። ሆላንድ እቲ ውጥን ኣብ መሬት ሊትዌንያ ክካየድ ተመዲቡ ምስ ዘሎ ልምምድ ሓይሊ ኣየር ኪዳን ሰሜን ኣትላንቲክ ኔቶ ዝተተሓሓዘ ምዃኑ እያ እትገልጽ። ይኹን እምበር እቲ መደብ ተግባራዊ ምስ ዝኸውን ሃገሩ ኣብቲ ከባቢ ከተካይዶ ንጸንሐት ወተሃደራዊ ንጥፈታት ከም እተሐይሎ ሚኒስትሪ ምክልኻል ሩስያ ኣጠንቂቑ። እዚ ሓድሽ ልምምድ ሓይሊ ኣየር ጎኒ ጎኒ እቲ ልዕሊ 90,000 ወተሃደራት ኔቶ ዝሳተፍዎ ዘለዉ ልምምድ ክካየድ ከም ዝኾነ ተፈሊጡ። ነቲ ልምምድ ዝኾነነ ፕሬዚደንት ቭላድሚር ፑቲን ሃገሩ ወተሃደራዊ ዓቕማ ከተደንፍዕ ከም ዝደፋፍኣ ምግላጹ ይዝከር። ወተሃደራዊ ምንቅስቓስ ኔቶ ዘሻቐላ ሩስያ ክመጽእ ንዝኽእል ስግኣት ንምምካት ኣቐዲማ ኣብ ግዝኣት ጎረቤታን መሻርኽታን ዝኾነት ቤላሩስ ኒውክሌሳዊ ኣጽዋር ከም ዘዋደደት ዝፍለጥ እዩ። ኣብ መንጎ ኔቶን ሩስያን ቀጥታዊ ወተሃደራዊ ረጽሚ ከይውላዕ ከም ዘስግእ እዮም ወተሃደራውያን ክኢላታት ዝገልጹ። ኣብ ዞባ ደቡባዊ ኣፍሪቃ ተኸሲቱ ብዘሎ ብርቱዕ ደርቂ ልዕሊ 20 ሚልዮን ሰባት ሓደጋ ጥሜት ኣጋጢሞም ከም ዘሎ ጸብጻባት ሓቢሮም። በዚ መሰረት ዚምባብዌ፣ ዛምቢያ፣ ሞዛምቢክን ማላውን በቲ ሓደጋ ሕልፊ ካልኦት ሃገራት ተሃስየን ከም ዘለዋ ተፈሊጡ። ኣብቲ ዞባ ብሰንኪ ዋሕዲ ዝናብ ዝሓለፈ ዓመት እቲ ዝተሓተ ሕርሻዊ እቶት ከም ዝተረኽበ እዩ ዝግለጽ። ኣብዚ ዓመት እዚ እኹል ዝናብ ምዘይወቅዕ ሓደጋ ጥሜት ናይ ዘጋጥሞም ግዳያት ብዕጽፊ ክዛይድ ከም ዝኽእል ግምታት ኣሎ። ብሰንኪ እቲ ክስተት ዚምባብዌ፣ ዛምቢያን ማላዊን ኣቐዲመን ህጹጽ ናይ እዋን ሓደጋ ድንጋጌ ኣዊጀን እየን። ዞባ ደቡባዊ ኣፍሪቃ ብሳዕቤናት ክሊማዊ ምምዝባል ብኸቢድ ተሃስዩ ከም ዘሎ ክግለጽ ጸኒሑ እዩ። ሰብ ኣልቦ ነፈርቲ ኲናት ኣሜሪካ ክሊ ኣየር ሃገሩ ከም ዝጠሓሳ ንኣፍጋኒስታን ዘመሓድር ዘሎ መንግስቲ ጣሊባን ከሲሱ። እተን ነፈርቲ ብ30 መጋቢት ብልዕሊ ደቡባዊ ክፋል ሃገሩ ከም ዝበረራ ዝጠቐሰ ጣሊባን፣ ኣሜሪካ ልኡላውነትን ግዝኣታዊ ሓድነትን ኣፍጋኒስታን ከተኽብር ጸዊዑ። ኣሜሪካ ኣብ 2021 ብጣሊባን ተሳዒራ ካብ ኣፍጋኒስታን ድሕሪ ምውጽኣ፣ ንክሊ ኣየር እታ ሃገር ብተደጋጋሚ ክትጥሕስ ከም ዝጸንሐት ጸብጻባት የረድኡ። ኣሜሪካ በቲ ካብ 2001 ክሳዕ 2021 ኣብ ኣፍጋኒስታን ዘካየደቶ ወተሃደራዊ ወፍሪ ኣብ ልዕሊ እታ ሃገር ከቢድ ወተሃደራዊ፣ ጸጥታውን ቁጠባውን ቅልውላው ከም ዝሰዓበ እቶም ጸብጻባት ብተወሳኺ የረድኡ። ብሰንኪ'ቲ ን20 ዓመታት ዝቐጸለ ወተሃደራዊ ወፍሪ ኣስታት ፍርቂ ህዝቢ ኣፍጋኒስታን ኣብ ጥሜት ወዲቑ ከም ዘሎ ናይ ቀረባ ተዓዘብቲ ይጠቕሱ። ብ30 መጋቢት ኣብ ሰሜናዊ ሸነኽ ሶርያ ብዝተኻየደ መጥቃዕቲ ቦምብ ሰብኣውን ንዋታውን ክሳራታት ወሪዱ። በቲ ኣብ ከተማ ዓዛዝ ኣብ ዝርከብ ማእከል ዕዳጋ ዝተፈጸመ መጥቃዕቲ ብውሕዱ 15 ሰባት ከም ዝተቐትሉን ዓሰርተታት ከም ዝቖሰሉን ሰብ መዚ ጸጥታ ሶርያ ሓቢሮም። ብዘይካዚ በቲ ኣብ ትሕቲ ቁጽጽር ሰራዊት መንግስቲ ሶርያ ኣብ ዘሎ ከባቢታት ዝተኻየደ መጥቃዕቲ ከቢድ ንዋታዊ ዕንወት ከም ዝሰዓበ ተፈሊጡ። ሓላፍነት ናይቲ መጥቃዕቲ ዝወሰደ ኣካል ዛጊት የለን። እስራኤል ኣብ ዝሓለፈ ቀረባ መዓልታት ኣብቲ ከባቢ ብዘካየደቶ መጥቃዕቲ ኣየር ብውሕዱ 45 ሰባት ከም ዝተቐትሉ ዝዝከር እዩ። ንሎሚ ሶኒ ባሕቲ ሚያዝያ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ሕርሻዊ ልምዓት ከርከበትን ሞጎራይብን ዘተባብዕ ውፅኢት ይርከቦ ኣሎ። ኣብ ሰሜናዊ ቀይሕ ባሕሪ ኣብ መደባት ወፍሪ ክታበት ኒፍዮን ሩቤላን ተዘትዩ። ኣብ ዓዲ ጉልቲ ንኡስ ዞባ ዓረዛ መጠን ሕርሲ ኣብ ትካላት ጥዕና ብልዕሊ 10 ሚእታዊት ዓብዩ። ፈረንሳ፣ ግብጽን ዮርዳኖስን ኣብ ወሽመጥ ጋዛ ዘላቒ ምቁራጽ ተኹሲ ክትግበር ጸዊዐን። ኣብ ጀርመን ኣንጻር ፖሊሲታት ኪዳን ሰሜን ኣትላንቲክ ኔቶ ዝቐንዐ ሰላማዊ ሰልፊ ተኻይዱ። ኣብ መዓሙቕ ሰላማዊ ውቅያኖስ ዝካየድ ዘሎ ዕደና ማዕድናት ማያዊ ብከላ ከየስዕብ ተሰጊኡ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተፈጺሙ። ደሓን ዋዕሉ።